ህጹጽ ረድኤት ንስተሰርነ ቀሰብ እናተመገብና خلنا ቁራስ ናይቲ መግቢ ኣብ ሻምብቆ ስርዓተ ትንፋስና ብምእታው ተሰርኒቕና ወይ ተሓኒቕና ዘይንፈልጥ ሰብ ንህሉ ኣይመስለንን ምስርና ኣብ ገለ ኣጋጣሚታት ክሳዕሞት ከብጽሕ ይኽእል እዩ ከምኡ ንኸይንኸውን ነቲ ግዳይ ከመይ ዝበለ ናይ ቀዳማይ ረድኤት ሓገዝ ክትገብረሉ ከም ዝግባእካ ሓካይም ነዚ ዝስዕብ ህጹጽ ረድኤት ክንክትል ይሕብሩ እቲ ዝተሰርነቐ ሰብ ወይ ዝተሓንቀ ሰብ ይስዕል እንተሎ ነቲ ዝሓነቐ መግቢ ወይ ካልእ ነገር ንኸነውፅእ ደጋጊሙ ክስዕል ደፋፍኣዮ ካልኣይ እቲ ግዳይ ይስዕል ምዘይህሉ ግን ነዚ ዝስዕብ ኣገባብ ተኸቲልካ ህይወቱ ከተድሕን ፈትን ብኸምዚ ኣብ ስእሊ ንዕዘቦ ጸገማይ እግርኻ ብመንጎ እግሪ ናይቲ ግዳይ ኣሕሊፍካ ብሕቑ ቀኒዕካ ደው በል የማናይ ኢድካ ኣሚኽካ በቲ ዝተዓጽፈ ኣጻብዕትኻ ልዕሊ ሕምብርቱ ናብ ዝርከብ ክፍሊ ከስዕህ ኣልግቦ ቀጺልካ በታ ጸጋሜቲ ኢድካ ኣትሪርካ ደጊፍካ ናብ ከስዕኡ ብምልጋብ ናብ ላዕልን ታሕትን ድረዞ እቲ ግዳይ ነቲ ዝተሰርነኦ ነገር ተፊኡ ክሳብ ዘውፅኦ ነዚ ኣገባብ እናሻዕ ደጋግሞ እቲ ግዳይ ዝኾነ ምልክት ምዘይርኢ ወይ ሓለዋቱ ምዘጥፍእ ኣብ መሬት ብሕቑ ከም ዝድቅስ ብምግባር ነዚ ዝስዕብ ኣገባብ ክትክተል ይግባእ ክኢላዊ ሓገዝ ንምርካብ ብቐረባ ክትረኽቦ ንእትኽእል በዓል ሞያ ደው ኢልካ ምጽዋዕ ክሳብ ሽዑ ነቲ ግዳይ ብግቡእ ብሕቑ ከም ዝድቅስ ብምግባር የስተንፍሳሎን የለን ንምፍላጥ ኣፉ ኸፊትካ ምክትታል ኣየር ዘውፅኦ ሻምብቆ ክፍሊ ኣካላቱ ብዝግባእ ክኽፈት ንላዕሊ ከም ዘንቃዕርር ምግባር እቲ ግዳይ የስተንፍስ እንተዘየለ ኣፍንጩ ዓቢስካ ብኣፍካ ደጋጊምካ ትንፋስ ክትህቦ ፈትን በታ ቀዳሜቲ ዝሃብካዮ ትንፋስ ኣፍ ልቡ ክንፋሕን ኣየር ናብ ውሽጢ ክኣቱን ምዘይትዕዘብ ሻምብቆ ኣየር ንኽኽፈት ርእሱ ከም እንደገና ኣቕንዓዮ ኣብ ከምዚ ኣገባብ እታ ዝሓነቐቶ ኣቕሓ ወይ መግቢ ናብ ኣፉ ነጢራ ክትወፅእ ስለ ትኽእል ብዝግባእ ምክትታል የድልየካ ኣብ መወዳእታ በቲ ደጋጊምካ ዝሃብካዮ እስትንፋስ ዝኾነ ምልክት ምዘይርኢ ኣእዳውካ ኣመሳቒልካ ኣብ ልዕሊ ኣፍ ልቡ ምምስቃል ኣየር ንኽስሕብን ናብ ደገ ክወፅእን ስቕጥ ፍኑ ከተብሎ ይፈትን ክሳብ ግቡእ ናይ ክኢላ ሓገዝ ዝረክብ ነዚ ኣገባብ ደጋጊምካ ክተካይዶ ይግባእ